ኤርትራን ኢጋድን ካበይናበይ ጉተረዝ ንውዕል አልጀርስ ዘለዎ ደገፍ አረጋጊጹ ኤርትራ ኣብ ውድብ ኢጋድ ዝነበረ ኣባልነት ብወግዓ ከም ዝሰሓበት ሚኒስተር ጉዳያት ኤርትራ ብዓርቢ 12 ታሕሳስ ብዘውፅኦ መግለፂ ኣፍሊጡሎም ኢጋድ ድማ ምላሽ ይብሎም እዚ ከምዚ ኢሉ እናሃለወ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ውዕል አልጀርስ ክትግበር ፀዊዕሎም ነዚ ምዕባለታት መሰረት ብምግባር ዘወሃድናዮ ዜናዊ ትንታነታት ከነቕርበልኩም ኢና ሰናይ ምክትታል ኣብዚ እቲ ዞባዊ ውድብ ይኹን ኣህጉራዊ ውድብ ሕብረት ኣፍሪካ ነቲ ዝቆመሉ ዓበይቲ ዕላማታትን መትከላትን ዘንጊዖም መጋበሪ ኢትዮጵያ ብምዃኖም ብኸቢድ ኣብ ዝንቀፍሉ ዘለዉ ቅንያት ሚኒስትሪ ጉዳያት ወፃኢ ኤርትራ ብዓርቢ ኣብ ዘውፅኦ መግለፂ ኣባልነቱ ካብ ኢጋድ ከም ዝሰሓበ ንዋና ጸሓፊ እቲ ውድብ ብወግዒ ከም ዘፍለጠ ገሊጹ እቲ ኣብዚ ቅንያት ኣብ ልዕሊ እዞም ክልተ ትካላት ዝቐረበ ተሪር ወቐሳታት ምስቲ ኣብ መንጎ መንግስቲ ክልል ኣምሓራን ሓደ ሰሊኑ ዝተባህለ ኣባል ፈጻሚ ሽማግለ ህዝባዊ ምንቅስቓስ ፋኖ ኣምሓራ ዝተባህለ ሓደ ካብቶም ኣብቲ ክልል ዝንቀሳቐሱ ጉጅለታት ዝነበረ ማስረሻ ሰጤ ፈሪሞሞን ዝተባህለ ውዕል ሰላም ዝመንቀልዩ ምዃኑ ይፍለጥ ክቡራት ተኸታተልትና ነዚ ዝምልከት ኣብ ዝሓለፈ ምድለዋትና ሕብረት ኣፍሪካን ኢጋድን ታሪኻዊ ስሕታንን ብዝብል ኣርእስቲ ሰፊሕ ትንታነ ኣቕሪብና ምንባርና ዝከር ኮይኑ ነቲ መደብ ተመሊስኩም ብምርኣይ ነቲ ምዕባለታት ብዝግባእ ክትግንዘብዎ ትኽእሉ ኢኹም ብሓፈሽኡ ግን እዚ ኣብ ውሽጣዊ ናይ ውሽጣዊ ጉዳይ ሓንቲ ሃገር ብምእታው ዝተገብረ ንውርምናን ውጥምናን እዞም ክልተ ትካላት ብሮይ ኣብቲ ኢትዮጵያ ዘዳለወቶ ፕሮፓጋንዳዊ ድራማ ቀንዲ ኣሳሳይቲ ብምዃኖም እቲ ሃገር ኣብ ልዕሊ እዞም ትካላት ዘለዋ ጽልዋን ዓብላልነትን ከምኡውን ማዕረኽን ደይ ከም መሳርሒ ትጥቀመሎም ከም ዘላ መርኣያ ብምዃኑን እዩ እዚ ሕጂ ኤርትራ ወሲዳቶ ዘላ ውሳነ ብቐጥታ ምዝ ጉዳይ ዝተኣሳሰር ብዛዕባ ምዃኑ ተገልጸ የለን እንተኾነ ኤርትራ ብፍላይ ኣብ ልዕሊ በይነ መንግስታዊ ውድብ ንልምዓት ወይ ከዓ ኢጋድ ነዊሕ ዝኸደ ትዕዝብተን ነቐፌታን ከም ዝጸንሓ ከም ውፅኢቱ ድማ ቅድሚ ሕጂ እውን ካብቲ ውድብ ኣባልነታ ኣቋሪፃ ምንባራ ዝፍለጥ እዩ እዋናዊ መግለፂ መንግስቲ ኤርትራ ኣብ 1993 ኢጋድ ዳግም ንምሕያል ኤርትራ ምስ ካልኦት ኣባል ሃገራት ተጻዋቱ ተተራ ጠቒሱ እቲ ሽዑ ዝነበረ ባህጊ እቲ ውድብ ቀንዲ መሳርሒ ኣብ ምድንፋዕ ዞባዊ ሰላምን ምርግጋእን ክኸውን ብኡ ኣቢልካ ድማ ዞባዊ ቁጠባዊ ውህደት ተግባራዊ ንምግባር ካብ ዝነበረ ባህጊ ዝነቅል ምዃኑ ኣውኪዩ በይነ መንግስታት ውድብ ልምዓት ምብራቕ ኣፍሪካ ኢጋድ ኣብ መፋርቕ 1980ታት ኣብቲ ከባቢ ኣጋጢሙ ንዝነበረ ለበዳ ዕስለ ኣንበጣን ድርቅን ንምፍታሕ ዓሊሙ ብውድብ ሕቡራት ሃገራት ብዝተወዘተ በግሶ ተመስረተ ውድብ ምዃኑ ዝፍለጥ እዩ ዝህሉ ኩናት ኣብቂዑ ብዓውለማ ወይ ግሎባላይዜሽን ዝፍለጥ ስርዓተ ዓለም ኣብ ዝተቐልቀለሉ ድማ ቁጠባዊ ምትሕጋዝ ሃገራት ኣፍሪካ ኣብ ኣጀንዳ ካውን ጀሚሩ ዝተፈላለዩ ዞባታት ማለት ዋዕላ ምትሕባር ልምዓት ደቡባዊ ኣፍሪካ ሳደክ ቁጠባዊ ማሕበረሰብ ሃገራት ምዕራብ ኣፍሪካ ኤካዋስን ማሕበረሰብ ምብራቕ ኣፍሪካን ኮሜሳን እውን ዘተኣሳስሮም ቁጠባዊ ማሕበረሰብ ክፈጥሩ ጀሚሮም ዞባ ቀርና ኣፍሪካ ብወገኑ ተመሳሳሊ መንገዲ ተኸቲሉ ዋና ቤት ጽሕፈቱ ኣብ ጅቡቲ ዝገበረ ውድብ ልምዓትን ምክልኻል ድርቅን ምብራቕ ኣፍሪካ ኢጋድ መስሪቱ ጅቡቲ ኢትዮጵያ ኬንያ ሶማልያ ሱዳንን ኢጓንዳን መስረቲ ሃገራት ክኾና እንከለዋ ኤርትራን ደቡብ ሱዳንን ድማ ድሕረን ተጸንቢረን እዚ ዞባዊ ውድብ ድሕሪ 10 ዓመት ምስረቱ ኣብ 1996 ንዕላማታቱን ሸቶታቱን ኣስፊሑ ብሓድሽ ጽገና ዳግማይ ተቐልቂሉ እዚ ድማ በቲ ኣብቲ እዋን ኣብ መንጎ ኤርትራን ኢትዮጵያን ዝነበረ ጽቡቕ ዝምድና ተደሪኹ ክልቲአን ሃገራት ነቲ ውድብ ኣብ ምሕያልን ናብ ቁጠባዊ ውህደት ካልእ ምትእስሳራት ናብ ዝመራሕ ኣንፈት ኣትሒዘኖ ከም ዝነበራ ታሪኽ ትውድብ ይነግር እዚ ዞባዊ ሕብረት ውጥናት ስርሑ ናብ ተግባር ንምቕያር ኣብ ተዳለወሉ እዋን ድማ ኩናት ዶብ ኢትዮ ኤርትራ ተወሊዑ እዚ ኸ ኣብ መንጎ ኣባል ሃገራት ናይ ምግማዕ ኩነታት ከም ዝፈጠረን ምትግባር ዕላማታቱን መደባቱን ብፍላይ ፖለቲካዊ ተልእኾታቱ ከም ትተሓስበ ውፅኢታዊ ክኸውን ከም ዘይከኣለን ተንተንቲ ይገልጹ እዚ ድማ ቀስ ብቐስ ነቲ ውድብ ኣድኪሞ ጥራይ ዘይኮነስ መሳርሕን መጋበሪ ኢትዮጵያን ክኸውን ዕድል ከፊቱ ኣብ ዝቐጸለ ዓመታት ኢጋድ ብመሪሕነት ኢትዮጵያ
نيرترا مرقا زوباقرنا أفريقيا تهوها لايلو بمخصاص أبلعليا إقاداتات كجبر نحبرت أوروبان بايتوت التحبرات هاجرات كحتت كم جمري ذكر إثيوبيا أبلعلي إيقاد كاب لكعو زحلفة صغط مفتاران لعلنا موسادان نتودب قودي وان علاماتاتو نخيوكا دريتو وان يخبلو دما بزحاتي سمامعو زدخمت زدما قد إيرترايو بابنا زتكاس كلتياتن هاجرات نابكينا تابزاتو والوان ኢትዮጵያ ነታብለ ዕልተካል ዝነበረ ዓብላልነት ተጠቂማትሉ ያም ዲፕሎማሲያዊ ብልጭ አድማ ወሲዳትሉ ኤርትራ ድማ ተነጽሎ የተሰሚዕዋም ብሰንኪ ዝናይ ተነጽሎ ስምዒት ድማ ናብ ድርድር ክትመጽእ ከም ዘይትኸልን እተ ጥምረት ዝህባ ረብሓ ከም ዘየሉን ተገንዚባ ክትወጽእ ኽኢላ ክብል ዶክተር አዳነ ገብረ መስቀል ቅድሚ ሕጂ ትንታኑ አቕሪቡ ነይሩ። እዚ ሕጂ ዝወፅእ መግለፂ ኤርትራ ድማ ነቲ ኣብ 2007 ዘቋረፀቶ ኣባል ኢጋድ ብምዝካር ንምኽንያት እተሽዑቶ ወስዘ ውሳነ ይመልከት እቲ ውድብ ካብ 2005 ጀሚሩ ባህጊ ህዝብታት ተዞባ ከማልእ ብዘይምኻሉ ብኣንጻሩ ንኤርትራ ንምጥቃዕ ዝግበር ዝነበረ ምንቅስቓስ መሳርሒ ምንባሩን ይፍለጥ። ኣብ መፋረቕ ናሕሲ 2008 ፕሬዚደንት ኢሳያስ ኣብቲ እዋን ዝነበሩ ዋና ጸሓፊ እቲ ውድብን ሚኒስተራት ጉዳያት ወጻኢ ሱዳንን ኬንያን ብሓባር ኣብ ኣስመራ ኣብ ዘዘራርበሉ ኣጋጣሚ ኤርትራ ካብ ኢጋድ ዝወፀትሉ ቀንዲ ምኽንያት እቲ ውድብ ንመትከላቱን መትከላት ውድብ ሕብራት ሃገራት ብብጥሓሱ ከም ዝኾነ መግለጺ ይዝከር። ፕሬዚደንት ኤርትራ ኣብቲ ኣጋጣሚ ኢጋድ ንወራር ኢትዮጵያ ንኻልእ ኣባል እቲ ውድብ ዝኾነት ሃገር ሶማልያ ደጊፍ ይኽብል ንትሑት ተራ እቲ ውድብ ኣብ ምፍታሕ ዞባዊ ጉዳያት ከሲሱ። ብዘይካ እዚ ኤርትራ ነቲ ብባይቶ ጸጥታ ውድብ ሕብራት ሃገራት ኤርትራ ንኣልሸባብን ካልኦት ጸጥታት ሶማልያን ዞባን ንምድኻም ተዋፈሩ ዕጡቓት ጉጅለታት ፖለቲካዊ ፊናንስያውን ሎጂስቲካውን ስልጣናን ትህብያ ብምባል ኣብ ዘሕለፈ ውሳነ እገዳ ኤርትራ ንኣልሸባብን ካልኦት ጸጥታት ሶማልያን ዞባን ንምድኻም ተዋፈሩ ዕጡቓት ጉጅለታት ፖለቲካዊ ፊናንስያውን ሎጂስቲካውን ስልጣናታት ትህብያ ብምባል ኣብ ዘሕለፈ ውሳነ እገዳ ኢጋድ መሳርሒ ግዳማውያን ሓይልታት ኮይኑ ብምባል በተደጋጋሚ ክትከሰስ ተሰሚዓ። እዚ ኣብ ልዕሊ ኤርትራ ተወሰነ እገዳ ውድብ ሕብራት ሃገራት ነቲ ካብ ስሩ ብኢትዮጵያ ተበጊሱ ብሓያል ተኸፈልቲ ሎቢታት ተቐነባቢሩ ካብ ኢጋድ ነቒሉ ብሕብረት ኣፍሪቃ ካብኡ ናብ ውድብ ሕብራት ሃገራት ዝበፅሕ መስርሕ ምዃኑ ብተደጋጋሚ ተገሊጹ እዩ። ድሕሪ ኤርትራ ኣብ 2011 ኣባልነታ ክትሕድስ ፈቲና እኳ እንተነበረት ወኪል ኤርትራ ኣብቲ ዓመት ኣብ ኣዲስ ኣበባ ብተኻየደ ኣኼባ ባይቶ ሚኒስትራት ኢጋድ ክሳተፍ ከም ዘይክእል ተነጊርዎ ካብቲ ኣኼባ ከም ዝወፅእ ተገይሩ እዩ። ድሕሪ ስምምዕ ሰላም ኤርትራን ኢትዮጵያን ኣብ 2018 ግን ዋና ጸሓፊ እቲ ውድብ ዝነበረ ኣምባሳደር ማሕሙድ መዓሊም ኤርትራ ናብ ግቡእ ቦታ ክትመለስ ፀዊዑ ነይሩ። ኣብ ለካቲት 2023 ናብ ኬንያ ምብፃሕ ዝፈጸመ ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ኬንያ ዊልያም ሩቶ ብሓባር ኣብ ዝሃቦ ጋዜጣዊ መግለጺ ኤርትራ ነታ ደስኪላቶ ዝነበረት ኣባልነታ ኣብቲ ዞባዊ ውድብ ኢጋድ ከተሕድሱ ካብ ሩቶ ንዝቐረበሉ ዕድመ ከም ዝተቐበለ ብወግዒ ገሊጹ። ሚኒስተር ጉዳያት ወጻኢ ኤርትራ ኣብቲ ብዓርቢ ዘውፅኦ መግለጺ ነታ ኣብ ሰነ 2023 ተሓዲሱ ዝነበረ ኣባልነት ብምጥቃስ ድማ ሽዑ ዝነበረ ትፅቢት እውን ነቲ ብኤርትራ ዝቐረበ ጻውዒት ጽገና ተቐቢሉ ኢጋድ ኣካይዱ ክዕሪ ካብ ዝብል ተስፋ ምንባሩ ኣተሓሳሲቡ። ትዛሓዘን ግን ኢጋድ ካብቲ ዝተዋህቦ ሓላፍነት ብምውፃእ ንናይ ገዛእ ርእሱ ሕጋዊ ዕማምን መዝነትን የዳኽም ኣሎ ኢሉ ኤርትራ ድሕሪ ናይ ኣስታት 16 ዓመት ብመንገዲ ሚኒስተር ጉዳያት ኣቶ ዑስማን ሳልሕ መበል 14 ምዱብ ኣኼባ መራሕቲ ሃገራት ኣብ ሰነ 2023 ኣብ ጅቡቲ ኣብ ዝተኻየደ ኣኼባ ተሳቲፋ እኳ እንተነበረት ንጡፍ ተሳትፎ ኣብቲ ውድብ ኣይጸንሓን። በዚ ምኽንያታት ድማ ኤርትራ ካብቲ ሕጋዊ ዕማሙን ስልጣን ምፍጻም ዝሰኣነ ንኣባል ሃገራት ምንም እስትራቴጂያዊ ረብሓ ዘሂብን ኣብ ምርግጋእቲ ዞባ ኣበርክቶ ዘይገብርን ትካል ኣባልነታ ክትስሕብ ተገዲዳ ከም ዘላ ኣፍሊጣ። እዚ መግለፂ ኤርትራ ከም ዘሕዘኖ ብምጥቃስ ዓርቢ ኣማሲኡ ምላሽ ዝሃበ ኢጋድ ኤርትራ ድሕሪ ነዊሕ ዓመታት ናብቲ ውድብ እንተተመለሰት እኳ ኣብ ኣኼባታቱ ከም ዘይተሳተፈት ኣመልኪቱ ነቲ ሓድሽ ውሳነ ዳግመ ግምት ክትገብረሉ እውን ተማሕፂኑ። ግብረ መልሲ ኢጋድ ካብ ሰነ 2023 ጀሚሩ ኤርትራ ኣብ ኣኼባታት ፕሮግራማትን ንጥፈታትን ኢጋድ ከይተሳተፈት እያ ጸኒሓም። ኣብዚ ኩሉ እዋናት ግን እቲ ውድብ ብትዕግስትን ሰናይ ድሌትን ንሃናፂ ጽምዶ ድሉው ኮይኑ ከም ተጸበየ ብምግላጽ በዚ መንፈስ እዚ ኸ ምስ መንግስቲ ሃገር ኤርትራ ምርድዳእ ንምግባርን ንመርገፂኡ ዳግመ ግምት ክገብረሉ ምትብባዕን ክንቅጽሉ ኢና ኢሉ
إذا خمسين كله وانا صحافي حبرات هاجرات أنطوني غوتيريز نتي بعربي 10 تحساس مبل 25 عامو تزغبره وسانه كوميشن دبو على الجرس إيرتران إثيوبيان مخنيات بمقبار نرائي نبار السلام كومون مخبار الأولى تنجزاتها وحدنة تسويو وابغال اتوانا صحافي ستيفيان دوجريك أبزولصو مغلطي لومي مبل 25 عامت نايتا أمونغ إيرتران إثيوبيان زنبره دباو قجت بوقعي زبقعن أمونغو كلتياتن هاجرات سلاماو زمدنان مفتار وسان معاك أبز السرعن فولي وعل سلام زخر اسمه مع الجرسيلو اتوعل ناي حباراو دوب نمحنطا زحقزو أقبابات نمفتار زعلم مخان بمتكاس بدقف محبر السب عالم نمسرتا ومتكلات لولاونتن قزاتا وحدرنتن كلتياتن هاجرات دقيمو خمزة رقاقتصون كليسو كتسيلو أبزا قرداس معراف وانا صحاف حبرات هاجرات نعول أرجرس زقبرو صنع دقاف دقيمي كالتسيلو مسارت اتي ابتحساس كالتشح بمنقاد بريزنت إسياسن قدامي منيسر ملسن تفرم اسمما اب كالتشحن كالتنستوها بوسان كوميشن دوب اتا مبقاسي تقج الزخوانت بعد ما قزاتي ارتاق تكون تبينو إثيوبيا قلنا توسان بمنصاق وتهدراتا كابتو بوتاقتو الصايدريتن توسان السعيبو بملكات دوب كفتس امتغوينو اب قمت كاتو زقبوم نقراس لزلو كفترو يخولو زبالتهم تساقامات بمزرزار أمونغو كلتياتن هاجرات توسعت للزبات ككاير حتيتام إيرترا نحطة إثيوبيا بترنت سيقاتهم بزد ما قرداي دوب أمونغ كلتياتن هاجرات أبكونت أي سلامة كوينات نغلت 10 عامتات قتلو إيرترا نعامتات سمم على الجرس بتني موداتان كأياد موسانو تقبراو كون كتحت تسانيهم أبكلتشان 10 شومنتن قدامي منيستر أبي أحمد ناب سلطان الحلم متوغن نتوسان كتكبر مخانو قال كمزاتو يذكر بزي كلتياتن هاجرات ناب داغماي وطراتين ارزلوا اوان غوتيريز إيرتران إثيوبيان نتي أبسمم على الجرس تقمت رأنا بار سلام كومون مخبار لولاونتن قزاتا وحدرنتن داغماي قال كأتوان سناي قربتنا وزمدنا نمهنا زقبر تعرتات كهيلانا تحساسيبو ادرعلوي حلافي حبرات هاجرات بتوساغي كلتياتهم وقنات مسزوبوان أهقراوان مشاركت بمتحبار نقولو زتاكم لمعتاو متحبار مكياد قلصلو سوعي لهم كبرات تخطاتلتنا نزن إيرتران إيقادن كومون متسوعتا ودب حبرات هاجرات نوسانو كوميشن دوب إيرتران إثيوبيان ملكيتو تدالوهم دلاتنا إذا تخطاتلكم ينيرو توستنا نابكولن خبتسه شير لايك مقبر حساباتكم مكفال دما أيترسعو سلام يوردنا سلام